ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም ትከታተልዋ መደብ ሳይዳ እያ። ናይ ሎሚ ኣጋይሽ ኣባላት መዓስከር ሰሎሙና እየን። ኣብ ቅድሚት ተጋዳሊት ኣዳነች መብራህቱ ኣላ ምሳይ። ብጾታ ዳርጋ ብምሉአን መጺአን ክንብል ንኽእል። እቲ ታሪኽ እናተቐባበላ፣ እናተመላልኣ ከዘንትዋልና እየን። ክሳዕ መወዳእታ ክትከታተሉና ተስፋ ንገብር። ወይዘሮ ኣዳነች መጀመርያ 76 እያ ንኳዜን ትወጽእ። በዓል ቤታ 75 ተሰሊፉ ንሜዳ፣ ኣብ ሓምሻይ ወራር ከኣ ይስዋእ። መጀመርያ እምበኣር ወይዘሮ ኣዳነች ምስ በዓል ምንያ ዛግር እያ ካብ ኳዜን ትወጺ። ሽዕኡ ንፍልፍል ትኣትዋ። ካብኡ ንንየው እቲ ሓጎጽጎጽ መሊኡ እዩ ናይ እግሪ ጉዕዞ፣ ጀልሃንቲ ዶ ገለ ብዙሕ እዩ። እሱ ብዝርዝር ተዛሪብካ ኣይትውድኦን ኢኻ። ሕጂ መዓት ሃልኪ ነይርዎ። ኣብዚ ቀረባ እዋን ዕባይ ቤት ትምህርቲ ሰውራ ኢንጂነር ተንቦሳ ዝሓተማ ክመሃር ድየ ክጋደል ትብል መጽሓፍ ኣብኡ እውን ብዝርዝር ጽሒፍዎ ስለ ዘሎ ካብኡ ዝፍለ እውን ኣይኮነን ናታትክን ማለት እዩ። ቅድሚ ኣብ ዕላል ምእታውና መደብ ሳይዳ ክቡራት ተዓዘብቲ 7 ዓመታ ኣእኪላ ንሻምናይ ዓመት ጉዕዞኣ ጀሚራ ኣላ። እዘን ኣጋይሽ እዚኤን ማለት እዛ ትሕዝቶ እዚኣ፣ ዛንታ ናይ ጉጅለ ባህሊ ባና ሓርነት፣ ቦኽሪ መደብ ኣብቲ ሻምናይ ጉዕዞ ማለት እዩ። የቐንየልና፣ ክብረት ሃብክን ዓዲምናክን ብምምጻኽን ኩልኽን። እምበኣር መጀመርያ ብዛዕባ መዓስከር ሰሎሙና ቁሩብ ኣዕልልና። ብኸመይ ይመሓደር ነይሩ? ቀሊል ብዝሒ ኣይነበረን ሽዑ። ከመይ ይመሓደር ነይሩ? እንታይ ንጥፈታት ይካየድ ነይሩ? ክሳዕ ባይቶ ቆይሙ ከም ዝነበረ ንፈልጥ። እቲ ዝርዝር ንስኻትክን ኢኽን ትፈልጥኦ። እስከ ኣዕልልና። ሕራይ እምበኣር፣ እዚ ዕድል እዚ ድሃብክኒ ማና ቅድም የመስግነኪ። መዓስከር ሰሎሙና ብቐሊል ዝለዓል ኣይኮነን፣ ከቢድ እዩ። መዓስከር ሰሎሙና ብዙሕ ታራ፣ ብዙሕ ስራሕ፣ ብዙሕ ቃልሲ ዝሓለፈ እዩ። መዓስከር ሰሎሙና ክምስረት ከሎ መጀመርታ ድሕሪ ሻድሻይ ወራር ምስ ፈሸለ እዩ። ካብ ጀልሃንቲ ወፂና ኣብ ኩሉ ግንባራት ፋሕ ኢልና ነርና። ምስ ገሌና ባቆስ፣ ገሌና ገለ ምስ ውግኣት፣ ኣብ ኩሉ ግንባራት፣ ገሌና በዚ ሱዳን፣ ኣብ ኩሉ እዚ ደሎ ፋሕ ኢልና ነርና። ካብ ጀልሃንቲ ምስ ወፃና ማለት እዩ። ካብኡ ዓራርብ ቦታ ምስ ተረኽበ፣ ኣብ ዓራርብ ቆይሙ እቲ መዓስከር ሰሎሙና ማለት እዩ። ፋሕ ኢሉ ዝነበረ ተኣኪቡ። ተኣኪቡ ባይቶ ቆይምና፣ መጀመርታ ባይቶ ቆይሙ፣ ካብ ባይቶ ከዓኒ ኩሉ ስራሓት ኢደ ጥበብ፣ ካይላ፣ ኣዴታት መዓስከር ሰሎሙና ብምሉኡ እንዳ ውግኣት ኸዳ፣ ማእቶት ዝሳተፋ፣ ኮፍ ዝብል የለን። መጀመርታ ኣርባዕተ ዞባ እየን ቆይመን፣ ዝኣተናሉ ንዓራርብ ማለት እዩ። እዘን ብጾተይ ክምልኦ እየን ተረፈ ድሓን። ሕጂ ሽዑ ምስ ኣተና፣ ኢደ ጥበብ፣ ካይላ፣ ባህሊ ንባዕሉ፣ ኣዴታት ባህሊሲ ሙዚቃ ተማሂረን፣ ኣፍርየን፣ ኣብ ኩሉ ግንባራት ዘሎ ኤርትራ ከኣ ዜረን፣ ኮስኲሰን፣ ህዝቢ ወዲበን እየን። ብጣዕሚ ሰሪሐን እየን። ኣብቲ መዓስከር ዘሎ ከኣ ሰሪሑ እዩ። ኣዴታት መዓስከር ሰሎሙናሲ ኣሰሊፈን፣ ተሰሊፈን፣ ተሰዊኤን፣ ኣሰዊኤን እየን። ብዙሕ እዩ። ክዝርዝሮ ከለኻሲ ብቐሊል ዝለዓል ኣይኮነን ናይ መዓስከር ሰሎሙና ክነግረኪ። ደላ ህዝባዊ ግንባር ደጎን ናይ ውፅዓት ሃየት ኣልልዋ ኣትም ጭኩናት። ኣየ ወታ ጸባ ሰቲና ወፅዓና ተፈሊጥልና ጥዋፍ ናይ ኩሉ ሓፋሽ በሪሁ እቶም ተንኮል ዳልቡ ድማ ጉዶም ተቐሊዑ። ምንርምቕ ብኣርዋሓትና ደመና። ኣድያ ከይበልኩም ዘመናዊ ደቀይ ክሳብ ፍጹም ዓወት ኣብ ጎንኹም ኣለዉ። እዚ ቅዱስ ዕለማይ ከይተዋላወልኩም። ከምኡ ኮይኑ እቲ ባህሊ ከዓ ንሕና ቆይምና ብዕንጨይቲ ኢና ከነርኢ መጀመርታ ጉባኤ ዝነበረሉ ብዓራር ብዕንጨይቲ እንዳጠቃዕና ከምኡ እንዳልና ከዓ ኣብ ካልእ ግንባራት እንዳኸድና ከዓ ስንኩላን እንዳሰነይና ከዓ እቲ ከመይ ባህሊ ብዕንጨይቲ? ዕንጨይቲ ጓህሪ ብቲ ሓዊ መጋርያ። ጌርና መጋርያ ማለት እሱ ኣናኺስና። እዋ ኣናኺስካ። መብራህቲ ስለ ዘይነበረ። መብራህቲ ነበሮን መጀመርታ ናዝኣተናሉ ስለ ዝኾነ ሽዑ ግዜ እቲ ዝርዝር ብዞባታት ብዙሕ እንድዩ። ኣሰሓሕባ ናይቲ ባህሊ ክነውሓና እዩ ብዙሕ እንተተዛረብና ክስታይ ግን ከምዚ ትብልዮ ዘለኺ ሕፅር ሕፅር ተረፈ ግን ባዕላተን ስለ ዘለዋ እዋ። ኣፀቢቐን ክገልፆ እየን። ሕራይ እቲ ዞባታት ሲ መጀመርያ ብኣርባዕተ ቀዳማይ ካልኣይ ሳልሳይ ራብዓይ ክሳብ ሻምናይ በፂሑ ነይሩ መስለኒ። እወ። ደሓን እንዳተመላለአ ክኸይድ እንድዩ። እወ፣ ቀዳማይ እስኪ ኣሕፅር ኣቢልኪ ጉጅለ ባና ሓርነት እያ ትበሃል። እወ። ከመይ ተመስሪታ? ቅድሚኡ ተመስረተት ኣላ። ኣልጋነሽ ስዩም ብዛዕባኡ ተዕለና እወ፣ ትኸውን። ኣብ ጀልሃንቲ። ጉጅለ ባህሊ ባና ሓርነት ሲ ከመይ ተመስሪቱ? እንታይ ብድሆታት ከ ነይሩ? ፀገማት መጀመርታ ከመይ ነይሩ? ክምስረት ከሎ ካብ ጀልሃንቲ ጀሚሩ እዩ እኳ። ጀልሃንቲ ነይረና ናይ ባህሊ ዝኾና በዓል ፋጥና፣ ስዒድ፣ እድሪስ ዝበሃላ በዓል ብዙሓት ነይረን ደቆምኦ ማለት ኣብ ጀልሃንቲ ከለና። ሽዑ እቲ ባህሊ ኣይሰጎመን ጠጠው ኢሉ ማለት እዩ። ብሰንኪ ምውፃእ ናይ ጀልሃንቲ ማለት ኣይሰጎመን ነይሩ። ካብኡ ጀልሃንቲ ምስ ወፃና ግን ገሌና ባቆስ ገሌና ሓሊበት በዓል ጓል ስዩም ሓሊበት ነይረን ካልኦት ከዓ ካልእ ነይረን። ኣብ ደደለናዮ ቦታ ግን ባህሊ ቆማ ተባሂልና ኣቑምና። ሕጂ ኣነ ካብተን ባቆስ ዝነበራ እየ። መጀመርታ ክንምስርት ከለና ማለት እዩ። እተን ቀዳማት ኣይቀፀለን ፋሕ ኢለን ገሊአን ተሰሊፈን ንሜዳ ከይደን ገሊአን ገለ ከምኡ። እቲ ምስ ወፃና ካብ ጀልሃንቲ ግን ኣብቲ ዘለናዮ ቦታ በዓል ጓል ስዩም ኣብ ሓሊበት ኮይነን ኣቑመን ነይረን። ንሕና ከዓ በዓል ጓል ኣርባዕተ ዘለዎ፣ ኣብ ባቆስ ኮይንና ኣቑምና። ኣብኡ ኮይንና ንደርፍ ነጣቕዕ ወዲ ትኹልን እዚኣ ሰናይት በሳይን ኮይኖም ጊታር ሕዙልና ወዲ ትኹል ከዓ ክራር መጀመርታና ማለት እዩ። ካብኡ እታ ተላሚድና ከተርእያ ኢኽን ኢሎምና 700 ካድር ዝመሃሩ ነይሮም። ንዕኦም ንኸነርኢ ንዳሎ ነይርና ንሕና ኣብታ ባቆስ ዝነበርና። ናይ መጀመርያ ምርኢት ድያ ሕጂ ንሳ? መጀመርታና እዩ። እስኪ እንታይ እንታይ ኣርኢኽን? ሽዑ ደርኤናዮ ደኣኒ ደርፍታት ሓደ ክልተ ነይሩና፣ ኣክሮባት ምግልባጥ ነይሩና፣ ተዋስኦ ነይሩና። ሽዑ ግን፣ ኣይከኣልናን ነይርና፣ ኣይተምሃራን ነይረን። ቅድሜና ተምሃራ በዓል ጓል ኣርባዕተ ሙዚቃ እንዳ ስንኩላን እዮም ምሳና ዝኸዱ ነይሮም ዝዞሩ ማለት እዩ። እሶም ሃርሙና ንሕና ከዓ። ኣክሮባት ከትገብራ ነይርክን? እዋ፣ ኣክሮባት ነይሩና። እስኪ እንታይ ትዝክሪ ኣክሮባት ክትገብራ? ዋ፣ ቁምጣ ስረ ጌርና ከም ስርዓት ከምዚ ናይ ስፖርት እኳ እዩ። ንጋላበጥ፣ ምግልባጥ ከምዚ ወፂኻ ምግልባጥ ነይሩ። ምገበርክን ኣዶ ሕጂ? ገብረ ዓይን ሂማን ክትገብረ ጓሲ ጓል ኣርባዕተ ትገብራ እያ። ቁምጣ ስረ ጌራ ዝመፀት ግን ኣይረኣኹን። መጀመርታ ማለት እዩ። ካብኡ እዞም 700 ካድር ዝመሃሩ ዝነበሩ ምስ ረኣይና ካብኡ እንዳቐፀለ እንዳቐፀለ ኣብ መንጎኡ ሻድሻይ ወራር ኮይኑ ምሉቕ ኢሎም ከይዶም እቶም ሰራዊት፣ ንሕና ኣብኡ ተሪፍና ኣብታ ሩባ። ኣብታ ሩባ ኮይንና ከዓ ንለማመድ ነርና ማለት ደርፍታት ሓደ ክልተ ንለማመድ። ተለማሚድና ከዓ ኣፍሪና ማለት። ካብኡ ምስ ወፃና ካብ ባቆስ ከዓ ሓሙሽተ ሰበይቲ ካብኡ ተሳሒብና ነቲ ማዓስከር ሰሎሙና ምስ ቆመ መጀመርቱ እዩ። ንሕና ኢና ቦኽሪ እግርና ኣቲና እታ ማዓስከር ሰሎሙና። ሓሙሽተ ሰበይቲ ተሳሒብና፣ ፅገ ተስፋይ፣ ኣነ፣ ኣኽበረት ጓል ግርማፅን ጓል ኣረይ ነይራ ምሳና፣ ጓል ኣረይ። ሓሙሽተ ኣዴታት ካብ ባቆስ ተሳሓብና ንባህሊ ክትቆማ ተባሂልና መፂና። መጀመርያ ማዓስከር ሰሎሙና ክምስረት። መጀመር ክምስረት ከሎ። ካብኡ ተመስሪታ እታ ባህሊ ኣርኢና ማለት ነቲ ባይቶ ክቆም ከሎ ንዓና ኣርኢና። ካብኡ ፋሕ ኢሉ ከዓ እቲ ማዓስከር ሰሎሙና ኣብ ኣርባዕተ ዞባ ከዓ ቆይሙ ማለት እዩ። ኣርባዕተ ዞባ ቆይሙ፣ ባዶ 1፣ ባዶ 2፣ ባዶ 3፣ ባዶ 4። ሕጂ እተን ኣብ ባዶ 4 ዝነበራ ዕድሚአን ቁሩብ ድፍእ ደበላ፣ ስንኩላን ኮይነን ቁሩብ ክስታይ ንማእቶት ክሳተፋ ዘይክእላ፣ እቲ ማዓስከር ሰሎሙና ብምሉእ እሱ እቲ ናይ ባዶ 4 ንሰን ነይረንኦ። እቲ ባዶ 3 ዝብለኪ ግን ኣብ ማእቶት ጥራይ ዝሳተፋ ኣዴታት፣ እንዳውግኣ ትኸዳ፣ ኣብ ካልእ ቦታታት ትኸዳ ከም ስርዓት። ኣብቲ ንሕና ዝነበርናዮ ከዓኒ ባዕልና ዕንጨይቲ እንዳወፈርና፣ ባዕልና እምኒ እንዳተሰከምና ከዓኒ ዓዲ ጌርናዮ እቲ ዓዲ ማለት እዩ። ቦታ ሒዙ ካብኡ እንዳቐፀለ ከዓ እቲ ባህና ሓርነት ከዓ ተመስሪቱ ቆይሙ ማለት እዩ። ካብ ማዓስከር ስሪኤዮ እየ ሽዑ ብጣዕሚ። እወ፣ ቀሊል ቃልሲ ኣይኮነን ተካይዳ ዝነበርከን። ክሳዕ ቤት ትምህርቲ ናይ ደቅኽን እውን ነይሩ። ቤት ትምህርቲ ሰውራ ኣሎ ካባና ከይዶም፣ እንዳ ህፃናት ከዓ ምሳና ነይሮም እቶም ንኣሽቱ። ሕራይ፣ እቲ መድረኽ ደይብከን ምርኢት ክትገብራ፣ ተዋስኦ ድራማ ክተቕርባ፣ ክትደርፋ ገለስ ከመይ ነይሩ? እንታይ ፀገም የጋጥመክን? ኣይሓፈርክንን ዶ መጀመርያ ክትድይባ? ኣለዋ ግን ንፉዓት፣ ሕጂ ተባዓት ፅቡቕ ኣቲ ካብቲ ደሪፈን ክወፃ ዝኽእላ ክደርፋ። ግን ዓቕምና ግን ንደርፍ ነይርና ኢና፣ ንዋሳእ ንደርፍ፣ ሙዚቃ ተማሂርና ኣፍሪና። እስኪ ብናትኩም ንምፃእ፣ ኣብ ደርፊ፣ ኣብ ድራማ፣ ከምኡ እውን መሳርሒ ሙዚቃ ትመልኪ ነይርኪ ኢኺ። እስኪ ብዛዕባ ከዕልልና፣ እንታይ ደሪፍኪ? ካብ ትዝክርየን ኣሕፅር ኣቢልኪ። መጀመርታ ዝደረፍኩላ ናይ ኣንፃራት ቃልሲ ትብል ነይራ። ናይ ኣንፃራት ቃልሲ ኣብዚ እዋን እዚ ገዝካ ዘክምዕብል ክርግዝ መዝማዚ ዓመፀኛ ኩሉ ክዝርዖ ሕንዚ ግድነት እውን ኮነ መርገፂ ክሓዚ ቁንቁነ ህዝቢና ፀረ ናይ ሓርነት ደንበ ናይ ምድሕርሓር ንሰውራና ምዕጋት ንመስመር ናይ ሓፋሽ ዳኣሊና ፀልማት ኮሚተ ኣምኪ ኤሪትራ ጠለምቲ ከዳዕ። ትቕፅል እያ ግን ተኣኽለኒ። እሞ ሽዑ እቲ ዕድመ ንርእሱ ከመይ ዝበለ ድምፂ ነይሩ ማለት እዩ? እወ፣ ድምፂ የለን ሕጂ እሞ ጎረሮ የለን። ኖ፣ ኖ፣ ፅቡቕ ኣለኺ። ኣሪግና ኸኢና ደቂ 70ን ገለን ዓመት ግን። ድራማ ኸ እንታይ ተዋሲእኪ ኣለኺ? ድራማ ሽዑ እንታይ ኢና ነይራ እንደ ይዝከራን ዳሕራይ እየ ድራማ እዚ ተዋስኦ ተዋሲአ ዳሕራይ ኣብዚ ምስ ተኣከብና ዳሕራይ ኣብዚ ናይ ሙዚቃ። ሕራይ፣ መሳርሒ ሙዚቃ ኸ እንታይ ትመልኪ ነይርኪ? መሳርሒ ከዓ ጃዝ ተማሂረ። ጃዝ? ኦ። እንተኾንከ ደኣ ደይቀፀልክዮ ሕጂ? ምቕፃል እኳ ናይ ኣበይ ንርእሰይ ከዓ ኣብ ስደት ኣምሪሐ ብዙሕ ኣይቀፀልኩዎን ማለት እዩ። ከበሮ ከዓ ፅቡቕ ጌርኪ ኢኺ። እወ፣ ከበሮ እሞ ዋና እየ ነይረ። ኣየዕርፍን ከማን። ከበሮ ብኡ እንድየ ዓፀደ መስፍን። ኣቲ ኣብ ጃዝ ትእትውኒ ስለምንታይ ኢለያሲ፣ ዋ ጓል መብራህቱ ንስኺ ከበሮ ፅቡቕ ስለ ትሃርሚ ክትክእሊ እያ ቀልጢፍኪ ኢላሃኒ። ሕራይ በሊ ኢለያ ኣትየ ማለት እዩ። ሕራይ፣ ቅዲ ክዳን ከዓ ተማሂርኪ ነይርኪ? እወ። እወ፣ እንታይ ትሰፍዪ? ቅዲ ክዳን ደናግል ምሂረናና ነይረን ኣብዚ ናፅነት ማለት እዩ። እቲ ድሕሪ ናፅነት ምስ መፃና። ኣብ ሜዳ ኣይኮንክን ቅዲ ክዳን ተማሂርኪ? ኖ፣ ኖ። ኣብዚ። ኣብዚ። ቅዲ ክዳን ኣብዚ ኢና ምስ ኣተና እዩ። ናጽነት ኮይኑ ምስ ኣተና ደናግል ናይ 2 ዓመት ምሂረናና፣ ካብኡ እንዳልና ቀጺልና። ሽዑ 15 ኣዴታት ኣንስቲ ስውኣት ከዓ በዚ እድገት ኮይና ንሰፍን ነርና ማለት ናይ ጋውን ናይዞም ቆልዑ ተምሃሮ ኢና ንሰፍን ነርና ናይ ሓባር። ህዝባዊ ሚሊሻ ከዓ ዓጢቕኪ ነርኪ ዶ ሓቂ? እወ፣ ሚሊሻ ዘይኮንኩ ተጋዳሊት፣ ተጋዳሊት በልኒ ሕጂ። እወ። ኩለን እዚአን ዓጢቐን ተጋዳሊት ዳ ኢለኪ እንዴ መእተዊ። ሚሊሻ፣ እወ፣ መጀመርታ፣ እቲ ባህሊ መበገሲኡ። ብኸመይ ጀሚርክንኣ እታ ምዕጣቕ? ከመይ ነይሩ እቲ ወተሃደራዊ ታዕሊም? ኦኬ። ብቕዓትክን ከመይ ኣረጋጊጾምልክን? እወ፣ እሱ 84 ንዑደት ከይድና ነይርና። ብዙሕ መስከላት፣ ብዙሕ እንተኣሽሙ ረኺብና ነይርና። እንዳ ዓብደላ፣ እንዳ ገለ፣ እንዳ ገለ ይሃድኑና ነይሮም። ብጣዕሚ ብሕማቕ ኢና ሓሊፍናያ። 4 ወርሒ፣ 5 ወርሒ ከውንሲ ብጣዕሚ ኢና ተሻቒልና ሓሊፍናያ ማለት እዩ። ቅድሜና እንዳሓለፉ ብጾትና እዮም የሕልፉና ነይሮም። ቅድሜና ዝነበሩ ንዓና ተሓስበ ሓደ ማኪና እግሩ ተቖርጸ እውን ነይሩ መንገዲ። ማለት፣ ፈንጂ ይተኽሉልና ነይሮም እዮም። እወ፣ እቲ ዑደት እናገበርክን ትገብርኦ ጎስጓስን ገለን፣ እወ። እዚ ናይ ብሓቂ ከቆንዝዎም ጀሚሩ። እወ፣ ሕጂ ብጣዕሚ እዮም ክረኽቡና ደልዩ፣ ዋላ ንዓናስ ዋላ ብኢዶም ሒዞም ከማን ከብሉናስ ኣይጸልኡን እዮም ነይሮም ኣብቲ ግዜ እቲ። ሽዑ ምስ ኣተና፣ እዚ ኩሉ ሕሊፍና ምስ ኣተና፣ ንሕናስ እንታይ ንገብር ኣለና? ካልእስ ትረፍ ህይወትና እኳ ንከላኸል ባዕልና። ብረት ኢና ዓጥቕ ኢልና ርእይቶ ሂብና ተቐቢሎምና፣ ካብ ማሕበራዊ ጉዳይ ማለት እዩ። ተቐቢሎምና። ሕጂ ንሕና ካብዘን ባህሊ፣ ብባህሊ እዩ ተበጊሱ። ንሕና እቲ ዑደት ይኸብደና ስለ ዝነበረ፣ ምሳና ዝኸዱ ነበሩ ከዓ ሰለስተ ሰብ እዮም። ወዲ ኣለም፣ እዚ ኣጸደ መስፉን፣ እቲ ኣውቲስታና፣ እዚኦም እዮም ብረት ሒዞም ዝኸዱ። ንሕና ግን ብረት የብልናን። ምስ ደቅና፣ ምስ ገለ መለ ኢና ንዘውር ነርና። እዚ ኩሉ፣ ኣብ ኩሉ ግንባራት ክንከይድ ከለና። ሕጂ መጺና ዓጢቕና ማለት እዩ። ሕራይ ኢሎም ተቐቢሎምና፣ ምሳና ዝሰዕባ ከዓ እዘን መዓስከር ሰሎምና ከዓ ብኩለን ባይቶ፣ ኣብቲ በዓል ኣዴኺ ለተብርሃን ሽፍታ ዘለዎ በዓል ጓል ቀሺ፣ ኩለን ማለት ኣብቲ መዓስከር ሰሎምና ዘለዋ ከዓ ክንዓጥቕ ኢና ኢለን። ሓንቲ ነይራ ድይ ትርስዓንስ ኣደይ ዛህራ ድያ መን እያ ሽማ ጓለይ ዓባይ ሰበይቲ እያ። ኣደይ እወ ምሳና ክትዓጥቕሲ እቲ ሓደ እግራ ተትርፎ እቲ ሓደ እግራ ከዓ እቲ ጋማን ትብል። ኣነን ኤደን እዮብን ዝስሕቕ ክንደይ መዓልቲ ኢና ተንበርኪ ጉየያ ተባሂልና ብስሓቕ። ሕጂ ሲ ሞራል ዘለዎ እዩ እቲ ህዝቢ ብጣዕሚ፣ ጽቡቕ። ኣብቲ መዓስከር ሰሎምና እስኪ ኣበይ ኣበይ ኬድክን ምርኢት ኣቕሪብክን ኣለኽን? ኣበይ እሞ? ግንባራት ኢልክን ሕራይ። በዚ በዓል ናቕፋ ከይድና፣ ደብዓት ከይድና፣ በዓል ተሰነይ ዓሊ ግድር ከይድና፣ እዚ ኩሉ በዓል ባድመታት ከይድናዮ፣ በዓል ባሮንቶ ከይድናዮ፣ ብባጽዕ እውን ስጋዕ ዙላ በጺሕና ከይድናዮ። ንሕና ደይበጻሕናዮ ዓዲ ፍጹም የለን። ኩላ ኤርትራ ይቕበለክን ነይሩ? ህዝቢ? ህዝቢ ወላ እቲ ሰራዊት? ህዝቢ፣ ሰራዊት እማ ምሳና ይበኽዩ እዮም ነይሮም። ንዓና ኣዴታት ክርእዩ ከለዉ ብጣዕሚ እዮም ዝበኽዩ። ካብ ንዓበይቲ ባህልስ ንዓና ሃርፉ ነይሮም ክርእዩና በቃ። ኣዴታት መፅየን ኢሎምሲ እንታይ እሞ ክብለኪ እየ። ሓደ ኣበይ ኮን ምዃና በዚ ባርካ ክንከይድ ከለናሲ ዳጉየ ሓደ ተጋዳላይ ሱር ኢሉ ደይብዋ ነታ ማኪና እንዳኸደ ከላ ነደይ ምሕረት፣ ምሕረት ሰይቲ ሽያቦ ኣብዛ ርእሳ ስዒምዋ። ጽህል ኢሉ ወሪዱስ ሕጂ መስዋእቲ ትምጻእ ገጽ ኣዴታት ስዒመ ኣለኹ ኢሉ ዘይትርስዓኒ። ስለዚ ስጋዕ ክንድኡ ይበኽዩ ይብሉ ብጣዕሚ ስምዖም እዩ ነይሩ። ሓይልታት ብፍላይ ስምዖም። በዚ በዓል ባረንቱ፣ በዚ በዓል ባርካ ገለ ክንከይድ ከለና፣ በዚ ሓማሴናት ብምሉኡ ዜርናዮ እንዲና፣ ዘይበጻሕናዮ የለን። ክምልኦ እየን ባዕላተን። ኣነ እኳ ብዙሕ፣ ፍርቂ ፍርቂ እየ ዝነግረኪ ዘለኹ። እወ። ሕጂ እቲ ህዝቢ ቀባብልኡ እሞ ክነግረኪ ይክእልኒ። እዚ ሕጂ ብባድመ ጌርና፣ ብሽረ ረጊጽና፣ ብኣኽሱም ጌርና፣ ኣብ ንእስቶኽ ኣቲና። ነዚ እንታይ እዩ ዝበሃል? ኖ፣ ኖ፣ ባጽዕ ኣይኮነን። ኣብ ሰንዓፈ፣ ሰንዓፈ ኣቲና። ካብ ሰንዓፈ ዓዲ ቀይሕ። ሰንዓፈ ተቐበላና ክነግረኪ ይግእኒ። ዓዲ ቀይሕ እሞ ከም ስርዓት ኣጣል ኣባጊዕ ከብኪበን፣ ደርሆ ሒዘን፣ መሶባት ተሰኪመን፣ ባንዴረአን ገይረን ሂር እንዳላ እየን መፅኤናና። ሙሉእ መዓልትን ሙሉእ ለይትን ምስአን ክንፃወት ጓይላ። እቲ ህዝብስ ብጣዕሚ ህርፋን ነይርዎ። ብጣዕሚ ኮስኪስና ኢና፣ ኣውፂና ኢና። ክንደይ መርዑ ከዓ ወፂአን እየን ንዓና ዝረኣያ። እንታይ ይስምዓክን ከምኡ ክትሪኣ ከለኽን? ሓበን። ንሕጎስ፣ ሓበን ይስምዓና ነይሩ ብጣዕሚ። ንሕና ብወረ ክንሰምዖ ከለና ዘይተሓበነ ተጋዳላይ የለን። ፍፁም ሓበን ይስምዓና፣ ንዓና ከዓ ኩርዓት ይስምዓና። ኣዴታት ስጋዕ ክንደይ ተቐባልነት ኣለና። እቲ ህዝብና ከመይ ገይሩ ይቕበለና ነይሩ። ምስቲ ህዝብና ክንስዕስዕ ከለና ምስቲ ኣርኢ ሓዲርና ኣይንደክም። ለይቲ ኣብ ሰገነይቲ ኸ ላም ሰዓት 6 ናይ ለይቲ ንጎ ደቂስና ከለና ላም ባንዴራ ተሰሊሙ ሻሽ ኩሉ ገይሮም ከዓ ሂር እንዳሉ እምብልታ እንዳሃረሙ መፂኦምና። ኣብቲ መርዓ ኣሎ ድዩ እንዳበልናስ ርኢ ተበልና ናባና። ሕጂ ክንደይ ስጋዕ ክንደይ እቲ ህዝብናሲ ክንደይ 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 ሃርፎ ርፍራፍ ነይርዎን ብጣዕሚ እዩ ዝስምዖ ነይሩ እቲ ህዝቢ። ብጣዕሚ ፅቡቅ ገይሩ ይቕበለና ነይሩ። ኤርትራዊ ኣብ ሃገራውነት ንሕና ከዓ ሓበን ይስምዓና ነይሩ ፈፂምካ። ክንደይ ነገር እንዲ ዝጓነፈና ነይሩ። እቲ ሕማቕ ዝጓነፈና ዝነበረ ወንዚፍና ምስቲ ህዝብና ክንስዕስዕ ከለና ከዓ ካልእ ይስምዓና ነይሩ ናይ ብሓቂ። ሕራይ እሞ ሕጂ ከቋርፅ ከዕርፈኪ ንግዚኡ ንዓኣተን ዕድል ክህበን። ሓንቲ ግን ኣብታ ኣክሮባት ዘበልናያ ገለ ነይራ ሽዑኡ ብዙሕ ሰብ ዘስሓቐት። መን እያ? ጓል ኣረይ። ቆምሽጣ። ጓል ኣረይ ዝብልዋ ነይራ። ሬቲ ቆምሽጢ ገይራ፣ ስረ ገይራ፣ ሬቲ ገይራስ ኣብዚ መሊቕዋ በዚ ጠልጠል ኢሉ። ሕጂ እቶም ሓይልታት ከዓ ብሉ ሕጎሱ። ንሕና ከዓ ተሓጒሶምልና ዘለዉ ኢልና ከዓ ተሓጒስና ነው። ርእይቶ በልካስ ጀልጀል እንዳለት ጓል ኣረይ ጓለይ። ክንደይ ሰሓቕ ሓሊፉ። መቸም ስሒቕና ኢና። ሕራይ እስከ ዕድል ክህበን። ክሳዕ ሕጂ ካብ ዘልዓልናዮ ኣርእስቲ ክትምልኣሉ፣ ትውስኻሉ እንተልዩ ዕድል ክህበክን ንዓኻትክን። ማና ከምዚ ጌርኪ ኣብዚ መድረኽ ምፅዋዕኪ ብጣዕሚ ነመስግነኪ። እንተኾነ ገሊኡ እንዳረሳዕና ገሊኡ እንዳዘከርና ኢና ነንሕድሕድና እንዳተደጋገፍና እምበር መዓልቲ ነዊሕና ርስዖ ኣለና ገሊኡ። እንተዘይኮይኑ እቲ ዝዘከርናዮ ዘበለ ልክዕ ከምዚ ኣዳነሽ ክትብሎ ዝፀንሐት እዩ። እቲ ባህሊ ኣመሰራርትኡ እንተኾይኑ ክንወርድ ከለና ምዝላቕ ማለት እዩ። ካብ በዓል ኮቲ ካብ ከረን ዝመፀ ነይሩ፣ ካብ ደቀምሓረ፣ ካብ በዓል ጊንዳዕ ባፅዕ ዝተኣኻኸብና መዓት ህዝቢ ኢና ነይርና። ብ47 ጥራይ ኢና ንበሃል። ብኣባላት ማሕበራዊ ጉዳይ ማይክሮፎን ገይሮም ኣብ በሪኽ ቦታ እንዳወፁ ኩልኻ ሓፋሽ ውድባት ኣንስቲ ብፆትና ብ47 እዮም ዝብሉና። እቲ 47 ኣይንሪኦን ኢና፣ ፀላም እዩ፣ ኣይንፈልጦን ከዓ። ስቕ ኢልና ኢና ንወርድ። ስቕ ኢልካ ግን ተመራሪሕካ ዝደሓረ ዝቐደመ ከይድና ማለት እዩ። 78 ምዝላቕ ኮይኑ ኣፍዓበት ኣቲና። ካብ ኣፍዓበት ነይሩ ቦታታት መሊኡ ኣብ በዓል ቃለ ሃመት ኣብ ካልእ ቦታ መዓት ደብዳብ ነፈርቲ መዓት መከራ ቆልዑ እግሪ ተኽሊ ዝነበሩ ኣሕዲጎመን ኣብ በዓል ገረግር ምኽኣል ምስ ሰኣነ ሰብ ኣብኡ ምስ በፅሑ ደቂሶም ፀኒሖምና ክሳዕ ድገገናዮም ንደቅና። እዚኣ ጓለይ ድያ? እዚ ከ ወደይ ድዩ? ፀላም እዩ። ግዜ ወሲዶም ምስኦም ምስ ማሕበራዊ ጉዳይ ማለት እዩ ባዕሎም ብመኪና ፅዒኖም ወሲዶሞም እንደገና መደቀሲኦም ምግቦም ባዕሎም ይከታተልዎም ነይሮም። ድኻም ነይሩ፣ ጉዕዞ ነይሩ፣ ዘይተኣደነ ጉዕዞ። ብዝኾነ ኣፍዓበት ኣቲና፣ ኣፍዓበት ከዓ ደብዳብ ነፈርቲ ፅዒቕና ናቕፋ ኣቲና። ሕጂ ብመሰረቱ እቲ ኣመሰራርታ ናይ ባህሊ ኣዴታት ክብለኪ ደልየ እንዴ ካብኡ ናቕፋ ኣቲና። ናቕፋ ምስ ኣተና ሕጂ እዚ እቲ ሸበጥና ሒዝናዮ ዝወፃና ጫማታት ናይ እግርና እዚ ኩሉ ካራካንቾ እዚ ኩሉ መገዲ እዚ ኩሉ ኣእማን እሾኽ እቲ ሸበጥ ጠቕላላ ተዓፃፂፉ ኣብ መገዲ ተደራብዩ። ዝበዝሕ ጉዕዞ ሕጂ ብእግርና። ናቕፋ ምስ ኣተና ሕጂ ኳኹይቶ ነይሩ ብብዝሒ። ኳኹይቶ ምርጋፅ ከሊእና በቃ ማይ ክንወርድ ዕንጨቲ ክንኣሪ ኳኹይቶ በቃ እንታይ እኪኪኪ ኢልና ሽዑ ማሕበራዊ ጉዳይ ካበይ ከም ድመፀ ጫማ እንድዒ ዝክብለኪ ይክእል የማና ሽዑኡ ንኣሽቱ ኢና ኣይርዳእና ኩሉ ነገር ጥራይ እቲ ስምዒት ሃገር እዩ በቃ ደርፍታት ኣሎ። በዓል መብራት ጠዓመ ዝበሃላ ነይረን ምስ ማሕበራዊ ጉዳይ ምስ በዓል ክፍሌ ምስ በዓል ስቲፍ መኮርፈን ሒዘን፣ እዚ መኮርፈን ብኢድካ ከምዚ ዝግበር ንዕኡ ሒዘን ኣብ ጎቦታት እንዳደየባ በቃ ይደርፋልና። ንሕና ደድሕሪአን ንደርፍ። ክሕንገጣ እየ ካላሽነይ ኣብዛ ዝባነይ ትብል ዓው ኢላ መብራቱ ኣብ ታባ ወፂኣ። ክሕንገጣ እየ ካላሽነይ ኣብዛ ዝባነይ ትብለና። ንሕና ደድሕሪኣ ኸዓ ክሕንገጣ እየ ካላሽነይ ኣብዛ ዝባነይ። ተሰሪዕና ኢና። ትር ኢሉ እዚ ህዝቢ ሻሕ ይብል በቃ ንቕድሚት። ናቕፋ ምስ ኣተና፣ ኣብ ናቕፋ ዕንኪኪ ምስ በልና፣ ማሕበራዊ ጉዳይ ከምዚ ጫማ ገለ ካብ ረድኤት ግዲ መፂኡ ኮይኑ ጫማ ተዓዲልና ኾቲ። ምሸት ጫማ ተፀዊዕና፣ ብምሸት እዩ እቲ ምንቅስቃስ፣ ደብዳብ ነፈርቲ ስለ ዘለዋ። ቀትሪ ኣብ ደደለኻዮ ተዓፂኻ ትውዕል። ሽዑ ጫማታት መፂእና፣ ምሸት ጫማታት ኩላና ተዓዲልና ጌርናዮ። ንፅባሒቱ ሕጂ እተን ባህሊ እንታይ እዋን ተወዳዲቦም ኣቑሞመን ማሕበራዊ ጉዳይ፣ በዓል ኣማረሽ ብርሃነ፣ በዓል ጓል ሙዘሎ፣ በዓል ትርሓስ ወልደኪኤል፣ በዓል ረቕያ፣ በዓል ዛህራ መሓመድ፣ ብዙሓት ነይረን። ቆይመን ባህልስ ንሕና ከዓ ቆልዑ ሓዚልና ገለ መለ ኩላና ንኣሽቱና ዓበይትና ባህሊ ክንርኢ ወፂና ኣብ ጎልጎል እዩ። ካብኡ ሓንቲ መስሓቕ ንመጀመርታ ግዜ ኣደ ደይርስዓ ጫማ ገይረን ሽዑ በዓል ህይወት ኣፍሮ ነይረን ባህሊ። ሽዑ እቲ ጫማ ድመፀ ኦረዲ ኣብቲ ክስታይ ስለ ዘይጠቅም ምዃኑ ኣብቲ ካራካንቾ ከዓ መሊስካ እማን እዩ። ማይ ከውርደና ኣይክእል፣ ዕንጨይቲ ከፍረና ኣይክእልን እዩ። ኳዕኳዕ እቲ ጫማ። ሕጂ ሽዑ ሽዑ እንድሓር ርግፅ ኣቢለ ነቲ ጫማ፣ ኣዳነይ ጫማ ዶ ወሲድክን? ወሲደ። እሞ ኸ ደኣ? እነሄለ። እሞ ከመይ ጌርክን ደኣ ክትርግፆ ኢኽን? እንታይ መፂኒ? ሃየ በሊ። ኳዕ፣ ኮረን ኳዕ፣ ኳዕ፣ ኮረን ኳዕ። ብሰሓቕ ሰብ ኩስትር ኢሉ በቃ፣ እንታይ ኮረን ኳዕ ደኣ እዚ ደኣ ከመይ ጌርካ ክርገፅ? ኣይርገፅን እኮ እዩ ሽዑ። ግን ዓቕሎም ፀቢብዎም ካኺቶም ምስ መትና ሂቦምና፣ ተዓዲልና፣ ረጊፅናዮ ኸዓ። ሽዑ በቃ ኳዕ ኮረን ኳዕ፣ ኳዕ ኮረን ኳዕ እንዳተለዋወኻ። ሕጂ ሽዑ ከም ድራማ ተሰሪሓ ንሳ መስሓቕ ክትከውን፣ ዋዛ ምስ ቁም ነገር ሲሒቕና። ባህሊ ኣነ ሕጂ ሽዑ ደይትርስዓኒ፣ እዚአን ባህሊ እየን ኢለ ማለት ቅንኢ ሓዲርኒ ርእየየን በዓል ፋጥና ድሪስ ኩለን፣ ወይ እዚአን ባህሊ እየን ባህሊ ኢልና። ኣጋጣሚ ኮይኑ ግን ኣይቆምናን። ኣብ ናቕፋ እውን ደብዳብ ነፈርቲ ፅዒቑ፣ ብብዝሒ ደብዳብ ነይሩ። እወ፣ ተረፋ ብፆትና ነይረን ኣብኡ፣ ተሃርማ ነይረን። ኣብዚ ኮይኑ ከዓ መሊስካ ከዓ ካብኡ ምዝላቕ ኮይኑ። ካብኡ እሞ ጥራይ እግርኻ ተተሓሒዝናዮ። ነቲ መገዲ ማለት እዩ፣ ሑፃ እዩ፣ ሻሕ ድበለ ጥራይ እግሩ ህዝቢ ተጓዒዙ። ብዝኾነ ተጓዒዝና ጀልሃንት ኣቲና። በዓል ገረግር ሱዳን፣ ገረግር ኣስመራ፣ ቃሮራ ሱዳን፣ ቋራ ኣስመራ፣ ኩሉ እዚኢታት ሰጊርና እንዳሓደርና እንዳወዓልና ፈቑዶ ሃገራት ፈቑዶ ቦታታት እንዳረገፅና ብደብዓት ድነበራ መፅያናና ኩላህና ተሓዊስና ሽዑ ጀልሃንቲ ኣቲና። ኣብ ጀልሃንቲ ሽዑ ዲግ ድበለት ባህሊ ቆይማ። እሰን ዝነበራ በዓል ወጣሽ ድነበርኦ፣ ሓያለይ ኣለዋ ድረሳዕኩዎን፣ በዓል ሸማይነሽ ጓል ጋይም ድነበርኦ ብዙሓት ቆይማ ባህሊ የርእያና ነይረን። ምሸት ምሸት ኣብ ሩባ ወሪድና ባህሊ ንርኢ። ባህሊ ኣዴታት እያ እዚኣ። ቆይማ ፅቡቕ ባህሊ ትርኢ። ደሓር ሙዚቃ ከማን ክመሃራ ጀሚረን ነይረን። ኣብ ቤት ትምህርቲ ሰውራ ዓሲና ፎርማ ወዲ ዝነበሩሉ ሳዕስዒት ሙዚቃ እወ ዓሲና ምሂርወን ምስ ስንኩላን ምስ ቀያሕቲ ዕምበባ ህይወት ኣፍሮ ክራር፣ ጓል ጋይም ጊታር ጀሚረን ነይረን፣ ይመሃራ ነይረን። ካብ ስንኩላን ኣለዉ፣ ጎይትኦም ፈልጦም እዩ፣ ጎይትኦም ኣለም፣ ቤት ትምህርቲ ሰውራ ነይሮም ምስአን ዝተማሃሩ። ተማሂረን ገልጠም ክብላ ኣብቲ እንዳ ቀትሪ ክለማመዳ ውዕላ፣ ምሸት ከዓ ኣብኡ ከይደን ይመሃራ ነይረን። ብድሕሪኡ ግን ምውፃእ ናይ ጀልሃንቲ ከዓ ኮይኑ። ሰላም፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ መዓልቲ እንሪኦ ኣሰራርሓ መግቢ ቁሩብ ፍልይ ዝበለ እዩ ክኸውን፣ ወይ ድማ ዘይተለመደ፣ እሱ ድማ ዝግኒ ገላዕታ በለስ እዩ ክኸውን። ዝግኒ ገላዕታ በለስ ንምስራሕ እንሆ ኣብ ኩሉ ኣስቤዛና ተቐሪቡ ኣሎ። ገላዕታ በለስ እኒሄለ። እቲ ውልዶ ገላዕታ በለስ ኢና ንጥቀም። ደሓር እንዳገለጽናዮ ክንከይድ ኢና። ስለዚ ተሓጺቡ፣ እሾኹ ተኣልዩ፣ ተሓጺቡ፣ ብደቂቕ ተመቲሩ ተቐሪቡ ኣሎ። ሽጉርቲ ድማ ብማይ በሲሉ ተቐሪቡ ኣሎ። ስጋ ድማ ብደቂቕ ተመቲሩ ተቐሪቡ ኣሎ። ካልእ ኩሉ ስቤዛናን ቀመማትናን ኣብ ቅድሜና ኣሎ ማለት እዩ። ከምቲ ኩሉ መዓልቲ እንገብሮ ብሳሙናን ማይን ተሓጺበ እየ መጽየ ዘለኹ። ንምዝኽኻር ግን ኩሉ መዓልቲ ኣብ ምግቢ ክንቀርብ ከለና ተሓጺብና ኢድና ክንኣቱ ከም ዝግብኣና ንምዝኽኻር ይሕጸብ ኣለኹ ማለት እዩ። ጽሬት ኣደ ጥዕና ስለ ዝኾነት ኩሉ ነገርና ጽሩይ ክኸውን ብጣዕሚ እዩ ጽቡቕ። ኣእዳው ምሕጻብ ከኣ ኣዚና ኢና ከነዘውትር ዝግብኣና። ሓራይ፣ ኣብቲ ምስራሕ ገጽና ክንከይድ ኢና። ሽጉርቲ ብማይ በሲሉ ተቐሪቡ ኣሎ። ስለዚ ንስራሕና ክሰልጠና እዩ። ጻሕልና ንእሽተይ ክትረስነልና ሰኽቲተይ ኣለኹ ማለት እዩ። ኣብ ጻሕሊ እንተሰራሕናዮ ዝበለጸ እዩ። እንተዘይኮይኑ ኣብ ዘለና ክንሰርሖ ንኽእል ኢና። ጸገም የብሉን። ሽጉርትና ብማይ በሲሉ፣ ደሓር ግን ኩሉ ኣስቤዛና ብሓንሳብ ኢና ከነእትዎ፣ ምኽንያቱ ካብ ምቅልላው ናይ ዘይቲ ኢና ንወጽእ ዘለና ማለት እዩ። ገላዕታ በለስ ኣብ ኩሉ ዞባታት ኤርትራ፣ ብፍላይ ከኣ ኣብ ከበሳታት ኣዝዩ ብብዝሒ እንረኽቦ ናይ ሃገርና ጸጋታት እዩ ማለት እዩ። ስለዚ ክንጥቀመሉ ከኣ ብጣዕሚ ጽቡቕ እዩ። ኣዝዩ ብሉጽ ዝኾነ ትሕዝቶ እዩ ከኣ ዘለዎ። እናገለጽናዮ ክንከይድ ኢና። ኣብ ዓድና ዘይተለመደ ብምዃኑ ክንለማመዶ፣ ከነተኣታትዎ ብጣዕሚ ጽቡቕ እዩ። ምኽንያቱ ገንዘብ ስለ ዘይንህበሉ ምናልባሽ ኣቃሊልና ክንሪኦ ንኽእል ኢና። ግን ኩሉ ግዜ ተተጠቐምናሉ ብጣዕሚ እዩ ጽቡቕ። ምኽንያቱ ኣብኡ ዘሎ ትሕዝቶ ኣዝዩ ኣዝዩ ብሉጽ ትሕዝቶ እዩ። ኣብ ላቲን ኣሜሪካ እቲ ዝበለጸን ዝተፈተወን መግቢ እዩ ገላዕታ በለስ። ሕጂ ደይኮነ ካብ ቀደም ማለት እዩ፣ ካብ ጥንቲ ማለት እዩ። ስለዚ ብዙሕ ትሕዝቶ ስለ ዘለዎ ኣዝዩ ብሉጽ እዩ ማለት እዩ። ግን ክሳብ ሕጂ ኣይተኣታተወን፣ ኣይተለመደን ከኣ እምበር፣ ዋላ መምህር ሚዛን ምሕረተኣብ ቅድሚ 30 ዓመት ኣብ ትምህርቲ ኣቕሪባቶ ነይራ። ዳርጋ 30 ዓመት ይኸውን፣ ግን ብድሕሪኡ ከነተኣታትዎ ኣይተረኣናን ማለት እዩ። ሕጂ ኸኣ ኣነ ይደግሞ ኣለኹ ማለት እዩ። ሕጂ ሽጉርትና በሲሉ ስለ ዝጸንሐ፣ ኩሉ ኣስቤዛና ብሓንሳብ ከነእትዎ ኢና። ካልእ ክብሎ ዝደሊ ኸኣ፣ በርበሬና በይኑ ከነብስሎ ብጣዕሚ ጽቡቕ እዩ። ብማይ እንተ ደኣ ኣብሲልናዮ፣ ምኽንያቱ ይለዝብ እዩ ማለት እዩ። ኣብኡ ከሎ ካብ ክተእትዎ፣ ንምሳሌ ውራይ ዋላ ክንሰርሕ እንተ ደኣ ኮይንና፣ በይኑ ጽቡቕ ጌርና ዋላ ንዕኡ እውን ኣቃሚምና፣ ንእሽተይ ጠስሚ፣ ቁሩብ ዝኾነ ዓይነት ቀመማት ቀሪብናዮ ዘለና ጌርና፣ ጽቡቕ ጌርና እንድሕር ደኣ ኣብሲልናዮ፣ ድሕሪኡ ምቕላው ኣየድልየናን እዩ ማለት እዩ። ኦረዲ ሲ በሲሉ ኣሎ፣ ለዚቡ ኣሎ ማለት እዩ። ስለዚ ከምኡ ጌረ እየ ቀሪበዮ ዘለኹ። በርበረ ከእትው እየ። ሰለስተ ማንካ ጣውላ በርበረ ተጠቒመ ኣለኹ። ከም ድልኽ ኢልና ንሕሰቦ፣ ግን ኣብሲለዮ እየ፣ ኣብሲለ ቀሪበዮ ኣለኹ ማለት እዩ። ዘይቲ ፍርቂ ኩባያ ክጥቀም እየ። ዘይቲ ስምስም እየ ዝጥቀም ዘለኹ። ኣብ ምውራዳ ኸዓ ክልተ ማንካ ጣውላ ጠስሚ ክንገብረላ ኢና ማለት እዩ፣ ክወርድ ከሎ። ኣብ ዘይቲ ስምስም ከዓ ኣዝዩ ኣዝዩ ጽቡቕ ዝኾነ ብሉጽ ዝኾነ ትሕዝቶ እዩ ዘሎ። ዘይቲ ስምስም ኣዚና ክንጥቀመሉ ብጣዕሚ ጽቡቕ እዩ። ካብቶም ብሉጻት ዘይትታት ሓደ እዩ ማለት እዩ። ስለዚ ዋላ ከምቲ ቀዳማይ ከም ዘይቲ ኦሊቭ እኳ እንተዘይበልናዮ ምናልባሽ ካብኡ ንላዕሊ እውን ክኸውን ይኽእል እዩ። ምኽንያቱ ኣብ ዓድና ዝስራሕ ምንም ዘሰክፍ ነገር ዘይብሉ፣ ተሓዋዊሱ ዶ ኸውን ተመስሪሑ ዶ ኸውን ዘይትብሎ ኣዝዩ ብሉጽ ዘይቲ እዩ ዘይቲ ስምስም። ስለዚ ክንጥቀመሉ ብጣዕሚ ኣጸቢቑ ጽቡቕ እዩ። ሕጂ ኩሉ ስቤዛ እየ ደእቱ ደለኹ ብሓንሳብ፣ ድሓር ቀመም ጥራሕ ኣቃሚመ እየ ከውርዶ ማለት እዩ። ርብዒ ኪሎ ስጋ ተጠቒመ ኣለኹ፣ ብደቂቕ ዝተመትረ ቀይሕ ስጋ። ብማይ ዝበሰለ ሽጉርቲ ገይረ፣ ፍርቂ ኩባያ ዘይቲ ስምስም ገይረ ኣለኹ። በርበረ ዝበሰለ ገይረ ኣለኹ ማለት እዩ። ሓደ ኩባያ ጥሑን ኮሚደረ እንድያ ትብል፣ ኮሚደረ ከዓ በሲሉ እዩ ተቐሪቡ ዘሎ። ስለዚ ቁሩብ ጉድል ተበለ ጽቡቕ እዩ፣ ምኽንያቱ በሲሉ ስለ ዝጎድል። ክልተ ማንካ ጣውላ ከዓ ሳልሳ ገብር ኣለኹ። ሓደ ማንካ ጣውላ ሽጉርቲ ጻዕዳ። ጠስምን ቀመማትን ክወርድ ከሎ ኢና ክነእትወሉ። ስለዚ ኩሉ ርብቲ ኣሽሙን ኣባሳሲልናዮ ስለ ዝኾንና ከምዚኣ ጌርና ካብ ምቅልላው ወፂና ኣለና ማለት እዩ። ጥዑይ ኣሰራርሓ መግቢ ማለት እዩ። ናይ ጥዕና ኣሰራርሓ መግቢ እዩ፣ ምኽንያቱ ዘይተቃላለወ ብዘይቲ። ሕጂ ከምዚኣ ጌራ ክትበስለልና እያ ማለት እዩ። ኣጸቢቑ ሽሉቕ ምስ በለልና ማይ፣ ዝፈልሐ ማይ ቀሪብና ጸኒሕና እናንጠብና እናሕበርና ጽቡቕ ጌርና ነብስሎ ማለት እዩ። ገላዕታ በለስ ክንጥቀም ከለና እቲ ውልዶ ገላዕታ በለስ ኢና ንጥቀም። ከምዚ ኢልና ሓንሳእ ከዲና ከነብስላ ኢና ማለት እዩ። ኣብ ዘይቲ ስምስም ዘሎ ትሕዝቶ እንድሕር ደኣ ገሊጽናዮ፣ ሓደ ናይ ዓድና ምዃኑ ኣዝዩ ዘተኣማምነካ ትሕዝቶ እዩ ማለት እዩ። ምኽንያቱ በዓል ዘይቲ ኦሊቭ ኣዝዩ እቲ ቀዳማይ እንዲና ንብሎ፣ ዘይቲ ኦሊቭ ቀዳማይ እዩ ኸዓ ናይ ኦሊቫ ዘይቲ። ግን ኣብ ዓድና ስለ ዘይተሰርሐ ኣብ ገለገለ ምናልባት ሰኒዖሞ ዶ ይኾኑ ገለ ትብሎ ነገር ኣሎ ማለት እዩ። ግን ዘይቲ ስምስም ግን ብጽቡቕ ነገር ዝተዳለወ ናይ ዓድና ኸዓ፣ ፍረ ናይ ዓድና ኸዓ ኣዝዩ ጠቓሚ ትሕዝቶ እዩ ዘለዎ። ኣብ ዑደት ደምን ጸቕጢ ደምን ሓጋዚ ዝኾነ ትሕዝቶ ኣለዎ። ካብ ደም ናይ ኮለስትሮል ድማ ኮለስትሮልን ዝተፈላለዩ ሃሰይቲ ስብሕታትን ከዓ ናይ ምጽራግ ትሕዝቶ ኣለዎ ማለት እዩ ዘይቲ ስምስም። ዘይቲ ስምስም ካልእ ኣሚኖ ኣሲድ ዝበሃል ኣሎ። ኣሚኖ ኣሲድ ክንብል ከለና ኣብ ክልተ እዩ ዝምቀል። ኣሚኖ ኣሲድ ሰውነትና ባዕሉ ዝሰርሖ ኣሎ። ኣሚኖ ኣሲድ ከዓ ካብ መግቢ ክንረኽቦ ዘለና ኣሚኖ ኣሲድ ከዓ ኣሎ። ስለዚ እቲ ካብ መግቢ ክንረኽቦ ንኽእል ከዓ ካብ ዘይቲ ስምስም ንረኽቦ ማለት እዩ። እዚ ኣሚኖ ኣሲድ እዚ ከዓኒ ነቶም ኣብ ሰውነትና ዝፈርዩ ጎዳእቲ ዝኾኑ እቶም ኦክሲዳንት ዝበሃሉ ኣለዉ። እዚ ኣንቲ ኦክሲዳንት ትሕዝቶ ድማ ኣለዎ ማለት እዩ። ነቶም ሃሰይትስ ከም ዘይሃስዩ ይገብሮም ማለት እዩ። ስለዚ ግልኮስ ደም ይንኪ እዩ፣ ጸቕጢ ደም ይንኪ እዩ። ብዙሕ ትሕዝቶ እዩ ዘለዎ። እዝን ካልእን ትሕዝቶታት ኣለዎ ዘይቲ ስምስም። ስለዚ ኣዚና ክንጥቀመሉ ብጣዕሚ ቅዱይ ዘይቲ እዩ ማለት እዩ። ኣዚና ክንጥቀመሉ እየ ዝላቦ። እንተ ደኣ እቲ ምህርቲ ንኹሉ ክሕዝ ዝኽእል ምህርቲ ሃልዩ ኮይኑ ሲ እንተተጠቒምናሉ እዚ ዘይቲ ስምስም ብጣዕሚ ብጣዕሚ ኣዝዩ ኣገዳሲ ትሕዝቶ እዩ ዘለዎ። መመሊስና ክንገልጾ ኢና ማለት እዩ። መመሊስና እንዳገለጽናዮ ክንከይድ ኢና ትሕዝትኡ። ኣብቲ ገላዕታ በለስ እንተ ደኣ ከይደ ኸዓ ግዜና እንዳተጠቐምናሉ ክንከይድ ምእንታን እንዳፈልሓልና ከሎ። ገላዕታ በለስ ከ ኣዝዩ ጽቡቕ ትሕዝቶ እዩ ዘለዎ። ኣብ ገላዕታ በለስ ከዓ ቀዳማይ ነገር በለስ ደይ ነተኽሎ ባዕሉ ዝበቅል ብዙሕ ምክንኻና ደየድልዮ ወፊርካ ጥራሕ እተምፅኦ ነገር ምዃኑ ኣዝዩ ብቐሊል ክንረኽቦ ኩሉ ሰብ ከዓ ክረኽቦ ዝኽእል እዩ ማለት እዩ። ገላዕታ በለስ ክልተ ዓይነት እዩ ዘሎ። ሓደ ቁሩብ እሹኽ ዝበለ በለስ ኣሎ፣ ካልኣይ ከዓ ልሙፅ በለስ ከዓ ኣሎ። ሕጂ እቲ ልሙፅ በለስ ተተጠቐምና ምናልባሽ እውን እንተተኣታተውዎ ወላ ኣብ ጀራዲን ከማን እንተትዝከል ብጣዕሚ ፅቡቕ ምበልኩ። እቲ ልሙፅ በለስ ምኽንያቱ ንኽትሰርሖ ፅቡቕ ስለ ዝኾነ፣ እቲ ትሕዝትኡ እኳ ሓደ እንተኾነ እቲ ኣሾኽ በለስ እቲ እሾኽ ንኽትኣሊ ቁሩብ ፃዕሪ ኣለዎ ማለት እዩ። እቲ ለማፅ ገላዕታ በለስ ግን ኣዝዩ ንስራሕ እውን ሓጋዚ እዩ ማለት እዩ። ስለዚ ኣብቲ ትሕዝትኡ እንተኸይድና ግን ብፕሮቲን ኣዝዩ ሃፍታም እዩ ማለት እዩ። ልክዕ ከምዚ ናይ ዘይቲ ስምስም ክንገልፆ ዝፀናሕና ብፕሮቲን ኣዝዩ ሃፍታም እዩ። ብቪታሚናትን ማዕድናትን፣ ብዝተፈላለዩ ቪታሚናትን ማዕድናትን ኣዝዩ ሃፍታም እዩ። እኹል ዝኾነ ፅሕጊ ኣለዎ። ፅሕጊ ከዓ ኣዝዩ ንሰውነትና ኣገዳሲ ምዃኑ ኩሉ መዓልቲ ኢና ንገልፆ ማለት እዩ። ስለዚ ገላዕታ በለስ ብዙሕ ትሕዝቶ እዩ ዘለዎ። ንምሕቃቕ መኣዛታት ትሕዝቶ ኣለዎ። ንምንካይ ግሉኮስ ናይ ደም ማለት እዩ ትሕዝቶ ኣለዎ። ንፀቕጢ ደም ዝንኪ ትሕዝቶ ኣለዎ። ስለዚ ብጣዕሚ እዩ እቲ ትሕዝትኡ ኣዝዩ ገፊሕ እዩ ማለት እዩ። ልክዕ ከምዚ ናይ ዘይቲ ስምስም ዝበልናዮ ከዓ ጠቓሚ ስብሒ ከዓ ኣለዎ። ነቲ ሃሳይ ኣብ ሰውነትና ዘሎ ስብሒ ዝኣሊ ማለት እዩ፣ ወይ ከዓ ዝንክይ ማለት እዩ፣ ወይ ከዓ ነቶም ጎዳእቲ ከም ዘይጎድኡ ዝገብሮም ማለት እዩ። እዚ ትሕዝቶ እዚ ይቀራረብ እዩ ምስቲ ናይ ዘይቲ ስምስም፣ ምስቶም ኩሎም ቅብኣውያን ኣካል ከዓ ማለት እዩ። ኣብቶም ኩሎም ቀመማትና ኩሉ ነናቱ ዝኾነ ንገለ ሕማማት ክኣሊ ዝኽእል ትሕዝቶታት ኣለዎ ማለት እዩ። ስለዚ ክንጥቀመሎም ብጣዕሚ ብጣዕሚ ፅቡቕ እዩ። እናሕበርና ከም ኣድላይነቱ ማይ ውዑይ እንዳንጠብና ዝኾነ እንስልሶ ነገር ማይ ውዑይ ክንጥቀም እዩ ዘለና። ምኽንያቱ እንዳፈልሐ ከሎ ማይ ዝሑል ጌርና ኣይስለስን እዩ። ኩሉ ግዜ ማይ ፍሉሕ ክንቅርብ ፀብሒ ክንሰርሕ ከለና ብጣዕሚ እዩ ፅቡቕ። እንተደይ ኮይኑ ንድሕሪት ኢኻ ትመልሶ ነቲ ድበስል ዘሎ። እንደገና ፀብሕና ሕፍስ እንዳበለ እዩ ዝኸይድ እንተ ደኣ ማይ ውዑይ ንጥቀም ኮይና። ከምቲ ዝንደልዮ ዓቐን ማይ ውዑይ እንዳሰለስና ማይ ምስል ምስ በለትልና እቲ እንደልዮ ዓቐን ሰሊስና ቀመማት ጌርና ኣሰማሚዕና ከነውርዳ ኢና። ደማንካ ሻሂ ቀመም ዝግኒ ይገብር ኣለኹ። ቀመም ዝግኒ ባዕልና ዘዳለናዮ ቀመም እዩ። ቀመማትና ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦም። ምኽንያቱ ቀመማት እንተ ደኣ ተኸፊቶም ትሕዝትኦም ብጣዕሚ እዩ ዝጠፍእ ማለት እዩ። በርበረ ጸሊምን ጠስምን ከነውርዶ ከለና ክገብረሉ እየ። ከምቲ ዝበልክዎ ማይ ኣፍሊሕና ኢና ንጸንሕ። ክንስልስ ከለና ዝኾነ ዓይነት ጸብሕና ክንስልስ ከለና ማይ ዝሑል ጌርና ኣይንስልስን ኢና። ማይ ፍሉሕ ኢና ነጽንሕ። ሕጂ ከምዚኣ ኢላ ምስ ተሰማማዓትልና ጠስምን በርበረ ጸሊምን ጌርና ክነውርዳ ኢና። ሕራይ ሕጂ ኣብ መወዳእታ በጺሕና ኣለና። ጸብሕና በሲላ ኣላ። ኩሉ ግዜ ጠስሚ ኣብ መወዳእታ ከተእቱ ከለኻ ኸዓ እቲ ሽታ ናይቲ ጸብሒ ጥዕም ይብል እዩ። እቲ ሽታ ናይ ጠስሚ ኣይጠፍእን እዩ። ብፍላይ ዕቅን ኣቢልና ውሑድ ጠስሚ ኣብ ንጥቀመሉ ኩሉ ግዜ ክወርድ ከሎ እንተእቲናዮ እቲ ጸብሒ እቲ ሽታ ናይቲ ጠስሚ ኣብኡ ይጸንሓልና ማለት እዩ። ጨው ቁሩብ ክገብር እየ። ጨው ከም ኣድላይነቱ ኢና ንጥቀም፣ ምኽንያቱ ከምቲ ንሰርሓሉ ሰብ ኢና ጨው ንጥቀም፣ ምኽንያቱ ክሳብ ጥራይ እውን ምስራሕ ስለ ዘሎ ማለት እዩ። ፍርቂ ማንካ ሻሂ በርበረ ጸሊም እገብር ኣለኹ። ኩሉ ግዜ በርበረ ጸሊም ኣብ ምውራዱ፣ ኣብ ዝኾነ ዓይነት ጠስሚ ኣብ ምውራዱ ነእትዎ ቀመም እዩ። ሕጂ ኣሰማሚዕና ከነውርዳ ኢና ማለት እዩ። ሓንሳእ ኣሰማምዕ ኣቢልና ከነውርዳ ኢና። ሓራይ ሕጂ ጸብሕና ኩሉ ነገር ኣትይዋ ተሰማሚዓትልና ኣላ። የውርዳ ኣለኹ። ከምዚኣ ጌርና መኾምብያ ክድን ኣቢልና፣ ኩሉ ግዜ ብውዕዩ ከሎ እቲ መኽደን ድስቲ እንተገበርናሉ ዋላ መኾምብያ ክንገብር ከለና ብጣዕሚ ጽቡቕ እዩ። ምኽንያቱ ነቲ መኾምብያና ክስታይ ኣይገብረልናን እዩ ማለት እዩ። ከምዚኣ ጌርና ጽቡቕ መኣዲ ወይ ድማ ብያትታት ጌርና ብእንጀራ ንምግቢ ነውርዶ ማለት እዩ። ስለዚ ዝግኒ ገላዕታ በለስ ኢና ተማሂርና ዘለና። ኣብቲ ገላዕታ በለስ ዘሎ ትሕዝቶ ማእለያ የብሉን። እቲ ገገሊኡ እየ ገሊፀዮ። መይሰ ቁርብ ክደግም እንተኾይነ ብቪታሚናትን ማዕድናትን ኣዝዩ ሃፍታም እዩ። ልክዕ ከምቶም ዓይነት ኣሕምልቲ ማለት እዩ። እኹል ዝኾነ ጽሕጊ ኸዓ ኣለዎ። ውሑድ ዝኾነ ጸዓት ኣለዎ። እንደገና ኣሚኖ ኣሲድ ኣለዎ። ከምቲ ዝበልናዮ እቲ ካብ መግቢ ክንረኽቦ ዝግባኣና ኣሚኖ ኣሲድ ማለት እዩ። እቲ ካልእ ድማ ግሉኮስ ደም ይንኪ እዩ፣ ማለት ናይ ሽኮር ማለት እዩ። ኮለስትሮል ደም ይንኪ፣ ኣብ ስርዓት ምሕቃቕ ምግብን ምልስላስ መዓናጡን ድማ ዓብዪ ግደ ኣለዎ። ንመንሽሮ ክከላኸል ዝኽእል ቀመማዊ ትሕዝቶ ኣለዎ። ስለዚ ኣብ ገላዕታ በለስ ብጣዕሚ ኣዝዩ ኣዝዩ ብዙሕ ትሕዝቶ እዩ ዘለዎ። እዚ ብዙሕ ትሕዝቶ ዘለዎ ግን ክንጥቀመሉ ኣይንረአን ኢና። ስለዚ ክንጥቀመሉ እየ ዝላቦ ካብ ርእሰይ ጀሚረ ማለት እዩ። ምኽንያቱ ገንዘብ ስለ ዘይንህበሉ ጥራሕ እዩ ከኣሱ። ብፍላይ ሕጂ እንተ ደኣ ንምግቢ ኣማዕቢልናዮ፣ ከምቲ ናይ በዓል ላቲን ኣሜሪካ ዝበልናዮ፣ እቲ ልሙፅ በለስ ዝትከለሉ መገዲ እውን እንተ ደኣ ተገይሩ ፅቡቕ እዩ። ኣብቲ ልሙፅ በለስ ዘለዎ ቦታ ከይድና እንተምፂና እውን ብጣዕሚ ፅቡቕ እዩ። ኣብ ገላዕታ በለስ እዚ ኩሉ ዝገለፅክዎን ካልእን ትሕዝቶ ኣለዎ። ሕጅስ ኣዝዩ እንታይ ማለት እዩ? ሃፍታም ምግቢ እዩ ማለት እዩ። ስለዚ ሲ እቶም ዝጥቀሙሉስ ጥቕሙ ስለ ዝፈለጡ ጥራሕ እዮም። ሕጂ ንሕና እውን ክንጥቀመሉ ኣዝየ እየ ዝላቦ ማለት እዩ። እቲ ካልእ ኣብ ስጋ ዘሎ ትሕዝቶ እውን ሕጂ ዝተመጣጠነት ፅቡቕ ኣሰራርሓ ዘለዋ መግቢ እያ እዛ ናይ ሎም መዓልቲ መግቢ ማለት እዩ። ርኢናዮ ዝተቐላለወ ኣይኮነን፣ ኩሉ ብሓንሳብ ኣስቤዛና ኣእቲናዮ፣ እቲ ክበስል ዘለዎ ብማይ ከዓ ብማይ ኣብሲልና ቀሪብናዮ ማለት እዩ። ስለዚ ኣብቲ ስጋ እውን ፅቡቕ ትሕዝቶ እዩ ዘሎ። ኣብቲ ስጋ እውን ቪታሚናትን ማዕድናትን ኣሎ፣ ፅሕጊ ኣሎ፣ ሓፂን ኣሎ፣ ኣገዳሲ ንሕማማት ዝከላኸል ዚንክ ኣሎ፣ ብዙሕ ጠቓሚ ዝኾነ ትሕዝቶ ኣሎ። እቲ ጎዳኢ ጎኑ ገዲፍካ ማለት እዩ። ምኽንያቱ ኣብ ስጋ ኮለስትሮል ኣሎ ስለ ዝኾነ። ስለዚ ብመጠኑ ክንጥቀመሉ ከለና እሞ ብጥዑይ ኣሰራርሓ ግን ብጣዕሚ ኣብቲ ስጋ እውን ትሕዝቶ ኣሎ። ኣብቲ ቀመማት ኩሉ ዘእተናዮ ከዓ ኩሉ ነናቱ ትሕዝቶ እዩ ዘለዎ። ኣብ ሽጉርቲ ፃዕዳ ብጣዕሚ ፅቡቕ ትሕዝቶ ኣሎ። ቀመማዊ ባእታታት ንጥዕና ዝኸውን ኣሎ። ሻምብቆታት ዝተዓበሰ ናይ መኽፋት ግደ ኣለዎ ከዓ ሽጉርቲ ፃዕዳ። ኣብ ኩሉ እቲ ቀመማትና ነናቱ ዝኾነ ፅቡቕ ትሕዝቶ ኣሎ። ኣብ በዓል ካዕካዕ፣ ኣብቲ ዘእተናዮ ቀመማት ኩሉ፣ ኣብ በርበረ ፀሊም፣ ኩሉ ነናቱ ዝኾነ ትሕዝቶ እሞ ከዓ ጥዕናዊ ትሕዝቶ ኣሎ ማለት እዩ። ነቲ ኣብ ሰውነትና ዝፈሪ ጎዳኢ ነገር ዝኣሊ ወይ ድማ ከም ዘይጎድእ ዝገብር ትሕዝቶ ኣለዎ ማለት እዩ። ስለዚ ገላዕታ በለስ እዚ ኩሉ ዝገለፅክዎ፣ ንፀቕጢ ደም ኢለ ኣለኹ መስለኒ፣ ዑደት ደም ኢለ ኣለኹ፣ ነዚ ኩሉ ሓጋዚ እዩ። ንመንሽሮ ንምክልኻል ከዓ ቀመማዊ ትሕዝቶ ኣለዎ ማለት እዩ። ስለዚ እዚ ኩሉ ትሕዝቶ ዘለዎ እሞ ከዓ ፀጋ ናይ ሃገርና ከዓ ዝኾነ ኣብ ኩሉ ዞባታትና ዝርጋሐ ዘለዎ፣ ብፍላይ ከዓ ኣብ ከበሳታት ከዓ ብብዝሒ ማለት እዩ። ስለዚ ክንጥቀመሉ ኣዝየ እየ ዝላቦ። ናይ ሎሚ መዓልቲ ኣሰራርሓ መግቢ ዝግኒ ገላዕታ በለስ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም ቅነ።